ዕድሜኹም ካብ 30 ክሳብ 60 ዓመት ድዩ? ሓደ ኩልና ጥዑይ ኢልና ንገብሮ ነገር ግን ንልብናን ንጸላም ከርድና ብስቕታ ዝቐትል ሓደገኛ ጌጋ ኣሎ። ንሱ እንታይ ምዃኑ ትፈልጡ ዶ? ሰላም ከመይ ኣለኹም? ዕድሜና 30 ምስ ሓለፈ ሰውነትና ልክዕ ከምቲ ናይ ቀደም ከም ዘይሰርሕ ክትፈልጡ ይግባእ። ሎሚ ኣብዚ ዕድመ ክልል እትገብርዎም ንጥዕናኹም ንልቢ ብሰላሕታ ዝጎዱ 12 ዋና ጌጋታት ክነግረኩም እየ። ብፍላይ እቲ መበል 4ይ ጌጋ ብዙሓት ሰባት ዘይፈልጥዎ ግን ከዓ ኣዝዩ ሓደገኛ እዩ። ቅድሚ ምጅማርና ንቻናለይ ሓድሽ ዝኾንኩም ሰብስክራይብ ነዛ ቪድዮ ድማ ላይክ ብምግባር ንጀምር። ካብ 30 ክሳብ 60 ዓመት ኣብ ዘሎ ናይ ዕድመ ክልል እንተደኣ ሃሊኹም ኣብዚ ዕድመ እዚ እትሰርሕዎ ንኣሽቱ ጌጋታት ንዝተረፈ ዘመን ህይወትኩም ዝተርፍ ልዑል ናይ ጥዕና ቅልውላው ከስዕቡ ይኽእሉ። ስለዚ ኣብ ናይ ሎሚ ትምህርትና ዕድሜኹም ካብ 30 ክሳብ 60 ንዝኾንኩም ሰባት ፈፂምኩም ክትወግድዎም ዝግባእ 12 ዋና ነገራት ብዝርዝር ክንርኢ ኢና። ነዞም ነገራት ምውጋድ ማለት ብፍርሒ ምንባር ማለት ኣይኮነን። ብኣንጻሩ ነቲ ናይ መጻኢ ህይወትኩም ብምስትውዓልን ሚዛናውነትን ምሕላው ማለት እዩ። ኩሉ ግዜ ንጥዕናኹም ቀዳምነት እትህቡ ሕያዋይ ልቢ ዘለኩም ነዛ ቪድዮ ላይክ ብምግባር ጀምሩ። ምክንያቱ ናትኩም ላይክ እዚ ትምህርቲ ናብ ብዙሓት ሰባት በፂሑ ጥዕንኦም ክሕልው ዓብይ ግደ ስለ ዘለዎ እዩ። ንቻናለይ ሓድሽ ዝኾንኩም ዶክተር ማይና ይበሃል። ኣብ ዩቲዩብ ብዛዕባ ጥዕንኦም ክፈልጡ ካብ ዝመፁ ውሕዳት መስተውዓልቲ ሰባት ሓደ ስለ ዝኾንኩም ሰብስክራይብ ብምግባር ቤተሰብና ሁኑ። ብዝለቆም ናይ ጥዕና ትምህርትታት ናይ ገዛ ርእስኹምን ስድራ ቤትኹምን ጥዕና ሓልው። ካብ 30 ክሳብ 60 ዓመት ኣብ ዘሎ ናይ ዕድመ ክልል እንተደኣ ሃሊኹም ካብዞም ነገራት ክትርሕቑ ይግባእ። እቲ ሓደ ካብ መጠን ንላዕሊ ሽኮርን መመቀር ዘለዎም መስተታት ካብ 30 ዓመት ንድሓር ናይ ሰውነትና ኢንሱሊን ናይ ምቕባል ዓቕሚ ብተፈጥሮ ይቕንስ እዩ። ደጋጊምካ ሽኮር ምውሳድ ፓንክሪያስ ካብ መጠን ንላዕሊ ክሰርሕ ይገብሮ። እዚ ድማ ናይ ደም ሽኮር ምዝባዕ ናይ ሰውነትና ስብሒ ምእካብ ናይ ጠላን ከብዲ ስብሕን ኣብ መወዳእታ ድማ ንካልኣይ ዓይነት ሕማም ሽኮር ወይ ድማ ታይፕ 2 ዳያቤቲክስ ይዳርግ። ብፍላይ ድማ መመቀርቲ ዘለዎም መስተታት ወይ ድማ ሶፍት ድሪንክስ ዋላ ሓደ ፋይበር ስለ ዘይብሎም ልዑል መጠን ዘለዎ ሽኮር ናብ ደም ስለ ዝለቁ ናይ ጠላን ከብዲ መስርሕ ስራሕ የጨናንቁ። ክልተ ንነዊሕ ሰዓታት ብዘይ ምንቅስቃስ ምቕማጥ። ነዊሕ ሰዓታት ምቕማጥ ናይ ደም ዑደት የዝሕል፣ ጨዋዳታትና የዳኽም፣ መልጉቦታት የትርር፣ ከምኡውን ንሕማም ልቢ ንልዑል ርጉድን ንምርጋዕ ደምን የቃልዕ። መዓልታዊ ስፖርት ዝሰርሑ ሰባት እኳ እንተኾኑ ሙሉእ መዓልቲ ከይተንቀሳቐሱ ዝውዕሉ እንተኾይኖም ነዚ ሓደጋ ተጋለፅቲ እዮም። ሰውነትና ናይ ደም ዝውውርናን ናይ ሜታቦላይዝም ጥዕናና ንምሕላው ስሩዕ ምንቅስቃስ የድልዮ። 3 ሱር ዝሰደደ ናይ ድቃስ ምስኣን። ኩሉ ግዜ ካብ 7 ንታሕቲ ምድቃስ ንናይ ምግቢ ድሌት፣ ንናይ ደም ሽኮርን ጭንቀትን ዝቆፃፀሩ ሆርሞናት የዛብዕ። ድቃስ ምስኣን እርጋን የፋጥን፣ ናይ ሕማም ምክልኻል ዓቕሚ የዳኽም፣ ናይ ምዝካር ክእለት የጉድል፣ ከምኡውን ንሕማም ልብን ናይ መንፈስ ጭንቀትን ወይ ድማ ዲፕሬሽን የቃልዕ። ዕድመ እናወሰኸ ምስ ኸደ ሰውነትና ድቃስ ምስኣን ናይ ምፅዋር ዓቕሙ ይቕንስ እዩ። 4 ካብ መጠን ንላዕሊ ጨው፣ ብፍላይ ካብ ዝተሰርሑ ምግብታት ልዑል መጠን ዘለዎ ጨው ወይ ድማ ሶዴም ፀቕጢ ደም ይውስኽ፣ ኩላሊት የጨናንቕ፣ ከምኡውን መትኒ ደም ይጎድእ። ካብ 30 ዓመት ንድሓር ዋላ እኳ ናይ ፀቕጢ ደም ብለድ ፕሬሸር ሕማም እንተዘይብልና ሰውነትና ንጨው ዘለዎ ተነካኢነት ይውስኽ። መብዛሕትኡ እቲ ተወሳኺ ጨው ዝርከቦ ካብ ዝተዓሸጉን ፕሮሰስድ ኣብ ሬስቶራንት ካብ ዝሽየጡ ምግብታት እምበር ንሕና ኣብ ገዛና ኣብ ምግቢ ካብ እንውስኮ ጨው ኣይኮነን። 5 ልዑል ወይ ድማ ተደጋጋሚ ናይ ኣልኮል ኣጠቃቕማ። ኣልኮል ንፀላን ከብዲ የጨንቕ፣ ፀቕጢ ደም ክብ የብል፣ ድቃስ ዘይርጉእ ከምኡውን ናይ ኣእምሮ እርጋንን የፋጥን። ዕድመ እናወሰኸ ምስ ኸደ ሰውነትና ኣልኮል ናይ ምፅራይ ዓቕሙ ስለ ዝቕንስ ኣብ መበል 20 ዓመት ዕድሜኹም ትሰትይዎ ዝነበርኩም ተመሳሳሊ መጠን ሎሚ ከቢድ ጉዳት የብፅሕ። 6 ጭንቀትን ኣእምራዊ ፀቕጥን። ሸለል ምባል ስር ዝሰደደ ጭንቀት ናይ ኮርቲሶል መጠን ክብ ኣቢሉ ስለ ዝፀንሕ ንልቢ፣ ኣእምሮ፣ ናይ ሕማም ምክልኻል ስርዓት፣ ናይ ምግቢ ምሕቃቕ ስርዓትን ይጎድእ።
ናይ ነዊሕ ግዜ ጭንቀት ንምውሳኽ ክብደት ንጸገም ድቃስን ንናይ ሰውነት ምቁጣዕ ኢንፍላሜሽን ጠንቂ ይኸውን። ካብ 30 ዓመት ንድሓር ንናይ ኣእምሮ ጥዕና ትኩረት ምሃብ ምርጫ ዘይኮነስ መሰረታዊ ጉዳይ እዩ። ተውዓተ ብፋብሪካ ዝተሰርሑ ቁልጡፍ ወይ ድማ ፋስት ፉድ ምግብታት እዚኦም ምግብታት ጥዕና ዘይብሎም ቅብኣት ዝተጻረየ ካርቦሃይድሬት ዝተፈላለዩ ሰብ ስራሕ ኬሚካላትን ጨውን ዝበዝሖም እዮም። ነዚኦም ኣዘውቲርካ ምምጋብ ንናይ ሰውነት ምቁጣዕ ወይ ድማ ኢንፍላሜሽን ንናይ ኢንሱሊን ተቃውሞ ኢንሱሊን ሬዚስታንስ ከምኡ እውን ንናይ ልብን መትሪ ደምን ሕማማትን ይዳርግ። ምስ ግዜ እዚኦም ምግብታት ሰውነትኩም ንርእሱ ንምጽጋንን በጽቡቅ ኩነታት ንምርጋዕን ዘድልዮ ምግቢ ብስቕታ ይሰጥ። ነዚኦም ልምድታት ምቕያር ከቢድ ይመስል ይኸውን እዩ። ነገር ግን ጥዑይ ናይ መጻኢ ህይወት ንምህናጽ ሎሚ ክትጅምሩ ይግባእ። ካብዚኦም ብዝበለጸ ዘሸገርኩም ኣየና እዩ? ርእይቶኹም ኣብ ኮሜንት ጽሓፉልይ። ንተወሳኺ መምርሕታት ቪድዮ ምክትታልኩም ቀጽሉ። ቶመንተ ስሩዕ ናይ ጥዕና ምርመራታት ሸለል ምባል ብዙሓት ሓደገኛታት ናይ ጥዕና ጸገማት ንኣብነት ጸቕጥዳ፣ ሕማም ሽኮር፣ ስርሒ ጸላም ከብድን ሕማም ልብን ዋላ ሓደ ምልክት ከየርእዩ እዮም ዝጅምሩ። ስሩዕ ናይ ደም ምርመራን ናይ ጥዕና ክትትልን ዘይምግባር እቲ ሕማም ብግዚኡ ከይርከብን ናይ ሕክምና ኣማራጽታት እውን ከም ዝጸቡን ይገብር። ትሽዓንተ ናይ ቃንዛ መዐገዝታትን ቁልጡፍ መፍትሒ ዝበሃሉ መድሓኒታትን ምብዛሕ። ናይ ቃንዛ መዐገዝታትን ወይ ድማ ፓንክሪያስ ኣብዚኻ ምጥቃም ንጸላም ከብድን ኩላሊትን የጨናንቕ። ከምኡ እውን ናይቲ ጸገም ምንጪ ካብ ምሕካም ምልክቱ ጥራይ እዩ ዝሽትን ዕድመ እናወሰኸ ምስ ኸደ ብምኽንያት መድሓኒት ዝመጽእ ናይ ውሽጢ ኣካል ጉድኣት ብልዑል ኩነታት ይውስኽ። 10 ካብ ጽንፉን ዝወፅእ ናይ ኣመጋግባ ስርዓታትን ናይ ምግቢ እቶትን ምግታዕ ኣድኻምን ድንገታውን ዝኾነ ናይ ኣመጋግባ ለውጥታት ብጣዕሚ ዝተሓተ ካርቦሃይድሬት ወይ ቅብኣት ዘለዎ ምግብታት ከምኡ እውን ብዘይ ናይ ክኢላ ምኽሪ ነዊሕ ሰዓት ምጽዋም ብሆርሞናት የዛብእ ናይ ጭዋዳ መጠን ይቕንስ ዓጽሚ የዳኽም ከምኡ እውን ሜታቦላይዝም የዝሕሉ። ካብ 30 ዓመት ንድሓር ሰውነትና ዘድልዮ ክንክንን ኣልማዕን ምግቢ እምበር መቕጣዕታ ኣይኮነን። 11 ናይ ጥንካረን ናይ ጭዋዳ ጥዕናን ሸለል ምባል ናይ ጭዋዳ መጠን ምስ ዕድመ ብተፈጥሮ እናቐነሰ ይኸይድ። ናይ ጥንካረን ምንቅስቓስ ስትሬንግዝ ትሬኒንግ ዘይምግባር ንድኻም ናይ ሰውነት ሚዛን ምሕላው ንዘይምኽኣል ንናይ መልግቦ ቃንዛን ሜታቦላይዝም ንዝሓለን ይዳርግ። ጭዋዳ ማለት ንናይ ደገ ቆመናት ጥራሕ ዝጠቅም ዘይኮነስ ንናይ ደም ሽኮር ዝቋዓጸር ዓጽሚ ዝሕሉ ብርእስኻ ናይ ምንቅስቓስ ናጽነት ዘረጋግጽን እዩ። 12 ካብ ማሕበራዊ ህይወት ምግላል ዕላማ ህይወት ምጥፋን ብሕትውና ንሕማም ልቢ ንናይ መንፈስ ጭንቀት ወይ ድማ ዲፕሬሽን ንናይ ኣእምሮ ዓቕሚ ምድኻም ሓደጋ ይውስኽ። ድልዱል ማሕበራዊ ርክብን ዕላማ ህይወት መሓዝ ንናይ ነዊሕ ግዜ ጥዕና ልክዕ ከም ኣመጋግባን ስፖርትን ወሳኒ እዩ። ካብ 30 ክሳብ 60 ዓመት ኣብ ዘሎ ግዜ ናይ ውሽጢ ኣካላትና ጉድኣት ጸቢኖም ናይ ምምላስ ዓቕሞም ይቕንስ። ናይ ሰውነትና ምቁጣዕ ወይ ድማ ኢንፍላሜሽን ብቐሊሉ ይኽሰት። ናይ ሆርሞን ሚዛን ምቕያር ይጅምር። ናይ ጥዕና ጉድኣታትን ብስቕታ ይእከቡ። ስለዚ ጸገም ቅድሚ ምፍጣሩ ምክልኻል ጉድኣት ምስ በጽሐ ካብ ምጽጋን እዚ ዝበለጸ ይቐልል። ብሓፈሻ እርጋን ባዕሉ ጸላኢ ኣይኮነን። እቲ ዝዓበየ ጸላኢና ንጥዕናና ዕሸሽ ምባል እዩ። ኣብ መንጎ 30 60 ዓመት ዘሎ ግዜ እቲ ዝሓየላ ናይ ጥዕና ስትራቴጂ ንሰብነትና ዝጎድኡ ልማዳት ምእላይ እዩ። ዝመጽእ 10 ዓመታት ብጥዕናን ብጥንካረን ክትነብርሉ እትኽእሉ ባይታ ሎሚ እዩ ዝንጽ። ስለዚ እዞም 12 ነጥብታት ሎሚ ሓደ ጀሚርካ ንምቕያር ወስን። ርእይቶታትኩም ወይ ዘጸግመኩም ነጥብ እንተሃልዩ ኣብ ኮሜንት ጽሓፉሉ። እዛ ቪድዮ ጠቃሚት ኮይና እንተረኺብኩምዋ ድማ ንፈተውትኩም ሼር ግበርዎ። ጥዕናኩም ሓልው። ኣብ ዝቕጽል ቪድዮ ክሳዕ እንራኸብ። ሰላም ሰናይ ገና